ሰላም ሰላም ክቡራት ተኸታተልቲ፣ ኣብ ዘለኹሞ ሰላምን ጥዕናን እናተመነኹ፣ ንሎሚ እውን ብሓድሽ ትሕዝቶ መጺናኩም ኣለና። ቅድሚኡ ግን ብዙሕ ተተባብዑኒ ዘለኹም ሳብስክራይብ ዝገበርኩም ብጣዕሚ የመስግን። እቶም ሳብስክራይብ ዘይገበርኩም ድማ ሳብስክራይብ ክትገብሩ ይምሕጸን ማለት እዩ። ሓቢርና ንዕበ፣ ሓቢርና ድማ ንመሃር ኢና ዝብል ቴማ እዩ ዘለና። ምናልባት ኩላትና ከም ንፈልጦ ኣብዛ ቻነል ብዙሕ ግዜ ብዛዕባ ቶሽ ኣብኡ ኢና ንመሃር ዘለና። ንእግረ መንገደይ ከምቲ ኣቐዲመ ዝገለጽኩዎ ብዛዕባ ኮምፒውተር ኣብ ዝሓለፈ እውን ንእሽተይ ትምህርቲ ሂብና ነይርና፣ ተማሂርና ነይርና ማለት እዩ። ምክንያቱ ዓለምና ኣዝያ ትቕይር እያ ዘላ፣ ኣዝያ እውን ትሕንበብ ክሳብ ዝሃለዋ፣ ንሕና እውን ብዛዕባ እዚ ነገር እዚ ክንፈልጥ ኣለና። ነዚ ነገር እዚ ክንፈልጥ ተዘይክኢልና ግን ጽባሕ ንግሆ እውን ራእይ ዘይብልና ሰባት ክንከውን ንኽእል ኢና ማለት እዩ። ዝበዝሐ ክፋል ናይ ዓለምና ብኮምፒውተር እናተሰርሐ ይኸይድ ኣሎ። ንሕና እውን ኣብ ኮምፒውተር ኣፍልጦ ተዘይብልና ጽባሕ ንግሆ ምስቶም ዘይፈልጡ ሰባት ምስኣቶም ክንስራዕ ኢና። ስለ ዝኾነ ካብ ሕጂ ክንመሃር ተጀሚርና ግና ንስኻትኩምን ለውጢ ክመጽእ ይኽእል እዩ፣ ዕቤት እውን ክመጽእ ይኽእል እዩ ማለት እዩ። ስለዚ ሓቢርና ንመሃር ማለት እዩ። ኣነ እውን ስለ ዝፈለጥኩ ዘይኮነስ ክመሃር ኣለኒ ኢለ ስለ ዝነብሰይ ስለ ዝእመንኳ ነዚ ከዳሉ እንከለኹ ስለ ዝመሃር ስለ ዝኣምን ማለት እዩ። ካብኡ ሓሊፉ ድማ ኣነ እንተ ደኣ ተማሂረ እቶም ካልኦት ናተይ ሕብረተሰብ ድማ ይጠቕሞም እዩ ካብ ምባል እየ ከዳልዎ ክኢለ። ካልኣይ ፕሉስ ምናልባት ነዚ ከዳልዎ እንከለኹ ኣነ ካብ ዶሽ መሃር ካብ ዝሃለኹ ከዓ ብዶሽ ከዳልዎ እንከለኹ ከዓኒ ዶሽ ስለ ዝመሃር ካብቲ ዶሽ ትምህርቲ እውን ስለ ዘይንወፅእ ማለት እዩ። ስለ ዝኾነ ኣብ ዝሓለፈ ንእሽተይ ትምህርቲ ኮምፒውተር እንታይ እዩ፣ እንታይ ዓይነት ኮምፒውተር ኣሎ ዝብል ንእሽተይ ትምህርቲ ሂብና ነይርና። እንተዘይርኢኹሞ ኮይንኩም ኣብኡ ከድኩም ክትሪእዎ ትኽእሉ ኢኹም። እንተ ደኣ ርኢኹሞ ኮይንኩም ከዓ ጽቡቕ ማለት እዩ። ቅድሚኡ ግን ሳብስክራይብ ተደኣ ጌርኩም ጽቡቕ ነይሩ። እቶም ዝገበርኩም ብጣዕሚ የመስግን ማለት እዩ። እቶም ዘይገበርኩም ከዓ ክትገብሩ ይምሕጸን ማለት እዩ። ምኽንያቱ ዋይ ስለምንታይ ኣነ ከምዚ ከምቲ ኣቐዲመ ኩሉ ግዜ ዝብሎ ረብሓ ስለ ዘለኒ ዘይኮነስ እንታይ ደኣ ረብሓ ኣለኒ። ሕጂ እቲ ረብሓ እንታይ ተባሂሉ ዝኾነ ሰብ ዝኾነ ነገር ክገብር እንከሎ ኣብዛ ዓለም እዚ ብዘይ ረብሓ ኣይገብርን እዩ። ወዲ ሰብ ክሳብ ዝኾነ ማለት እዩ ብዘይ ረብሓ ዝኾነ ነገር ክገብር ኣይክእልን እዩ። ምኽንያቱ ናጻ ህያብ ካብ እግዚኣብሄር ጥራሕ እዩ ዘሎ። ሕጂ ኣነ እውን ኣብዚ ከምዚ ክገብር እንከለኹ እንታይ ስለ ዝደለኹ ህያብ ወይ ከዓኒ ገለ ነገር ስለ ዝደለኹ እየ። ምክንያቱ እቲ ገለ ነገር ቀዳማይ ነገር ዝደለኹዎ እንታይ ተባሂሉ ኣነ ገዛ ርእሰይ ክልወጥ ስለ ዘለኹ ኣነ ንገዛ ርእሰይ ክረብሓ ስለ ዝደለኹ እየ ማለት እዩ። ብርግጽ ከዓ ይረብሕ ኣለኹ ማለት እዩ። ካብዚ ሓሊፉ ድማ እቲ ሶሻል ሜድያ እንተ ተጠቂመሉ እውን ናተይ ረብሓ እዩ ማለት እዩ። ንስኻትኩም ክትጥቀሙ እንከለኹ ከዓ ንዓይ ከዓ ደስ ይብለኒ ማለት እዩ። ስለዚ ይረብሕ ኣለኹ። ክረብሕ እንከለኹ ግን ይፈልጥ ስለ ዘለኹ ይረብሕ ኣለኹ ማለት እዩ። ካልኦት ከዓ ልክዕ ከምኡ ማለት እዩ። ካብኡ ዝተሪፉ ግን ናጻ ዝበሃል ግን ኣብ ዝኾነ ነገር ናጻ የለን ማለት እዩ። ናጻ ዝበሃል ካብ እግዚኣብሄር ጥራሕ እዩ። እቲ ኩሉ ዝኽእል እግዚኣብሄር ኣምላኽ እሱ ጥራይ ነጻ ክህበና ዝኽእል እምበር ካብ ደቂ ሰባት ብዙሕ ናጻ ዝበሃል ብዙሕ ግዜ ኣብ ሶሻል ሜድያ ንርኢ ኢና፣ ዋላ ኣብቲ ናይ ኢንቨስቲረን ናጻ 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 ዝበሃል ንሰምዕ ንርእን ማለት እዩ። ግን ድሕሪ ናጻ ግን እንታይ ከም ዘሎ ክንግንዘብ ይግባኣና ማለት እዩ። ምናልባት ብዛዕባኡ ደሓን ካልእ ኣርእስቲ ሒዝና ንመጽእ ንኸውን ማለት እዩ፣ ግዜን ሰዓትን ምስ ኣኸለ። ንሎሚ ግን ኣብቲ ናይ ትምህርትና ከነተኩር ኢና። ሰላም ምክትታል ይግበረልና ማለት እዩ። ንእግረ መንገድና ማለት ዶሽ እናተምሃርና በቲ ካብ ኮምፒውተር እናተምሃርና ኢና ክንከይድ። ሰላም ምክትታል ማለት እዩ። ኣዞ ናይ ሎም መዓልቲ ትምህርቲ ብዛዕባ ኮምፒውተር ኣብ ክንደይ ይኽፈል ማለት እዩ። ሃርድዌር ኮምፒውተር ዝበሃል ኣሎ፣ ሶፍትዌር ኮምፒውተር ዝበሃል ኣሎ። እዞም ሃርድዌር ኮምፒውተር ዝበሃሉ ኣየኖት ክፋል ናይ ኮምፒውተር እዮም? ወይ ድማ እቲ ሶፍትዌር ዝበሃል ናይ ኮምፒውተር ከ ኣየናይ ክፋል ናይ ኮምፒውተር እዩ ንዝብል መጀመርያ በቲ ሃርድዌር ክንከይድ ኢና ማለት እዩ። በቲ ሃርድዌር ክንከይድ እንተ ኮይንና እቲ ቀዳማይ ኣየናይ ተባሂሉ እቲ መጀመርያ እቲ ሃርድዌር ትርጉሙ እንታይ እዩ ንዝብል Dinge, die du anfassen kannst ማለት እዩ። ክንሕዞ እንኽእል ዝኾነ ነገር ማለት እዩ። ኮምፒውተር ናይ ኮምፒውተር ክፋል anfassen ማለት ምሓዝ ማለት እዩ። ክንሕዞ እንኽእል ናይ ኮምፒውተር ክፋል ብውሽጥን ብደገን ዘሎ ኩሉ ሃርድዌር እዩ። Zum Beispiel ተደኣ ወሲድና ሓደ ካብኡ Bildschirm ማለት እዩ። እዚ Bildschirm ማለት እቲ ሞኒተር፣ እቲ ስክሪን ናይቲ ናይ ኮምፒውተር ክኸውን ይኽእል፣ ናይ ላፕቶፕ ክኸውን ይኽእል፣ ናይ ሰርቨር ክኸውን ይኽእል፣ ናይ ሱፐር ኮምፒውተር ክኸውን ይኽእል und so weiter ማለት እዩ። እቶም ኮምፒውተር ዝበሃላ እቲ Bildschirm ንሕዞ ወይ ንዓና ዘርእየልና ፊልም ክንርኢ እንከለና እሱ ዘርኢ እንታይ ይበሃል? እሱ ሃርድዌር እዩ። ከም በዓል Tastatur ማለት ኪቦርድ ማለት እዩ። ማውዝ ንባዕሎም እዚኦም ምሉኦም ኮምፒውተር ንባዕላ እታ ኮምፒውተር ዓባይን ኮምፒውተር ንባዕላ das Gerät selbst ማለት እዩ። እሳ እውን እንታይ እያ? ሃርድዌር እዩ። እንታይ ንብልና? Anfassen kannst du ክንሕዞ እንኽእል ማለት እዩ። ቴሌፎን ንባዕላ እዚኣ ቴሌፎን ሒዝናያ ዘለና እሳ እንታይ እያ? ሃርድዌር እዩ፣ ኮምፒውተር እዩ ማለት እዩ። ብስእሊ መልክዕ ክንሪኦ ከለና ከዓ ንኣብነት እዚኦም ኣብ ስእሊ ንሪኦም ዘለና፣ ቀዳማይ ስእሊ ንሪኦ ዘለና ሕጂ እዚኦም ብምሉኦም እዚኦም እንታይ እዮም? ሃርድዌር እዩ። ናይ ምንታይ ሃርድዌር ዝበሃል እዚ እዩ። ካልእ ኣብ ውሽጢ ኮምፒውተር ዘለዉ እንተ ተመልኪትና፣ ኣብ ውሽጢ ኮምፒውተር ዘለዉ ከም በዓል CPU፣ ራም፣ SSD፣ ሃርድ ድራይቭ ዲስክ ዝበሃል ኣሎ። ብዛዕባ እዚኦም ንሕና ኣብ ቀጻሊ ክንርእዮ ኢና ማለት እዩ። እንታይ እዮም ትርጉም? ራም እንታይ ማለት እዩ? CPU እንታይ ማለት እዩ? እዚኣቶም ከኒ ሃርድዌር እዮም። ንሳቶም ጥቕሞም እንታይ እዩ? ኣብ ዝቕጽል ክላስና ክንርእዮ ኢና ማለት እዩ። ንሕጂ ግን እቶም ሃርድዌር ዝበሃል ማለት እዮም። ካልእ ስእሊ እንታይ ወሲድና እውን ሃርድዌር ዝበሃል ንበዓል እዚኦም ማለት እዩ። ኣብ ውሽጢ ኮምፒውተር ዘለዉ ብኢድና ግን ክንሕዞም እንኽእል ንሳቶም እንታይ ይበሃሉ? ሃርድዌር ይበሃሉ። ብሕፅር ዝበለ ኣገላልፃ ድማ das ist der Körper ማለት እዩ። ኣካላት ናይ ኮምፒውተር ወይ ድማ ኣካላት ናይ ሓንቲ ቴሌፎን እሱ እንታይ ይበሃል? ሃርድዌር ይበሃል። እቲ ካልኣይ ንሪኦ ድማ ብዛዕባ ሶፍትዌር እዩ። እቲ ሶፍትዌር ድማ፣ ሶፍትዌር ከ እንታይ እዩ እንተ ደኣ ኢልና፣ ልክዕ ኣንጻር ናቱ ማለት እዩ። Dinge ኮይኑ ነገራት ማለት፣ Dinge ማለት ነገራት ማለት እዩ። Die du nicht anfassen kannst። ክንሕዞ ዘይንኽእል፣ ክንሪኦ ንኽእል ኢና፣ ግን ከዓ ክንሕዞ ዘይንኽእል፣ እዚ ድማ እንታይ ይበሃል? እዚ ከዓ እንታይ ይበሃል? Anfassen፣ nicht anfassen ማለት so ሶፍትዌር ይበሃል። Das sind die Programmiere oder Anweisungen ማለት። Programmiere ፕሮግራም ዝኾነ ማለት እዩ። Anweisungen ማለት ከዓ መምርሒታት ማለት እዩ። So ከመይ እዩ ናቱ Beispiel ወይ ድማ እቲ ነገራት ከመይ እንተልኩም ከዓ፣ Sie sagen den Hardware, was sie machen sollen። ንሕና ነቲ ሃርድዌር ማለት እዩ ንህቦ፣ ምስ ሃብናዮ፣ Sie sagen ማለት ንሃርድዌር ንህቦ was sie machen sollen ማለት እዩ። ሽዑ ሶፍትዌር እንታይ ይገብሮ? ይሰርሖ ማለት እዩ። ብባይስፒል ክንሪኦ ኢና ምናልባት። ሕጂ ንኣብነት zum Beispiel ዊንዶው ወይ ከዓ die Betriebssystem ማለት እዩ። ሓንቲ ኮምፒውተር ተደኣ ወሊዕናያስ ዊንዶው ዝብል ያመፀና ማለት እዩ። ወይ ድማ ሓንቲ ኮምፒውተር፣ ሓንቲ ቴሌፎን ተደኣ ወሊዕናያ ኣንድሮይድ ዝብል መፀና ማለት እዩ። So das Betriebssystem እሱ እዩ ማለት፣ እሱ እዩ ሶፍትዌር ዝበሃል ዘሎ። ሕጂ ኣይንሪኦ ኢና፣ ክንሕዞ ኣይንኽእልን ኢና። እንታይ ኮይኑ ኣሎ እሱ? Programmiere ኮይኑ ኣሎ፣ ወይ ድማ Anweisung ኮይኑ ኣሎ። መምርሒታት ኣለዎ፣ ኦረዲ ከዓ ወይ ከዓ ኦረዲ ሰሪሖም እዮም ሰሪሖምና፣ ተሰሪሑ መፂና ኣሎ። እንታይ እሱ? ሶፍትዌር ይበሃል ማለት እዩ። ካልእ ባይስፒል ተወሲድና ንኣብነት Spiele ዋትሳፕ ማለት ከምዚ Spiele ኣፕስ ማለት እዩ። ከም በዓል ዋትሳፕ ኣሎ፣ ገለ ኣሎ። እቲ ፕሮግራም ዝኾነ ማለት እዩ። እቲ ፕሮግራም ዝኾነ ልክዕ ማለት እዩ። ንኣብነት ኣብ ዋትሳፕ ክንፅሕፍ እንከለና፣ ካልእ ክንገብር እንከለና ሲ፣ እቲ ትፅሕፎ ዘለና ንሕና እዩ። ግን ከመይ ኢልና ክንፅሕፍ ከም ዘለና ግን እቲ ዘይረአ ዘሎ፣ ክንሕዞ ዘይንኽእል ግን እሱ እንታይ እዩ ተባሂሉ? ሶፍትዌር እዩ። ንባዕላ እታ ዋትሳፕ፣ እታ ኣፕሊኬሽን እውን እሳ እውን እንታይ እያ? ሶፍትዌር እያ ማለት እዩ። ካልእ፣ እቲ ንኣብነት ከም በዓል እዚኦም ማይክሮሶፍት ኦፊስ ዝበሃሉ፣ ከም በዓል ወርድ፣ ኤክሴል፣ ፓወርፖይንት und so weiter ማለት እዩ። እዚኦም ብምልኦም እንታይ እዮም? እዚ እንታይ ማለት እዩ ተባሂሉ ከዓ፣ እዚ ከዓ ሶፍትዌር እዮም ዝበሃሉ። ብምልኦም እቶም ኣፕሊኬሽን ማለት እሶም ሶፍትዌር። ብኸመይ ይሰርሑ ኣይንፈልጦምን ኢና። ክንሕዞም እውን ምናልባት ንፈልጦም ንኾን፣ ትምህርቲ መፂእካ ክትፈልጦም ትኽእል ኢኻ። ግን ኣበይ ክንሕዞም ግን ኣይንኽእልን ኢና። So በቃ ሓንጎል ናይ ኮምፒውተር ወይ ድማ እቲ መእተዊ ዝበሃል ድማ እሱ ድማ እንታይ? ሶፍትዌር እዩ ማለት እዩ። ብስእሊ መልክዕ እንተሪእናዮም ከም በዓል ፌስቡክ፣ ስናፕቻት፣ ኢንስታግራም፣ ትዊተር፣ ክሮም፣ ጂሜይል፣ ብምልኦም እዞም መሰንጀር ዝበሃሉ ዘለዉ እሶም ብምልኦም እንታይ እዮም እዚኦም? ሶፍትዌር እዮም። ካልእ ንኣብነት ከምዚ ንኣብነት እዚ ብከምዚ ዓይነት መልክዕ ዝተዳ እዚ HTML ዝበሃል ኣሎ። ካልእ፣ ናይ ዌብሳይት ክንሰርሕ እንከለና ንጥቀመሉ ሜላ፣ ንጥቀመሉ ፕሮግራም ኢለን ማለት እዩ። ንጥቀመሉ ፕሮግራም እሱ እንታይ ይበሃል? ብምሉእ እዚ ሶፍትዌር እዩ ዝበሃል። ኣብ መወዳእታ እቲ ሱዛመንፋሰን እንተ ደኣ ኬድና ከዓ ማለት ጽማቕ ማለት እዩ። ሱዛመን ማለት ከዓ ጽማቕ ትሕዝቶ ናይ ማለት እዩ። እቲ ሃርድዌር ዝበሃል ሓንጎል ማለት እዩ። ኣካላት፣ ሶሪ፣ ኣካላት ማለት እዩ። ክሮፓ ማለት እዩ። እንደገና እቲ ሶፍትዌር ዝበሃል ድማ ኣይንላይቶንግ ደኣ ገሄርኒ። ኣብ መወዳእታ ግን ohne Software funktioniert die Hardware nicht። ብዘይ ሶፍትዌር እቲ ሃርድዌር ኣይሰርሕን እዩ፣ ብዘይ ሃርድዌር ድማ ሶፍትዌር ኣይሰርሕን እዩ። ክልቲኦም ክህልዉ ኣለዎም። Ohne Hardware kann die Software auch nichts machen። ብዘይ ሶፍትዌር ሃርድዌር ኣይሰርሕን እዩ፣ ብዘይ ሃርድዌር ከዓ ሶፍትዌር ኣይሰርሕን እዩ ማለት እዩ። ስለዚ ናይ ሎም መዓልቲ ዝነበረ ትምህርቲ ነዚኣ ትመስል ነይራ። ጠቒሙኩም ክኸውን ከዓ ተስፋ ይገብር። ንዘይፈልጡ ኣሕዋትና ድማ ክፈልጡ ሼር ተዛጊርኩሞ ከዓ ጽቡቕ ነይሩ። ሳብስክራይብ፣ ኣብ ኮመንት ሴክሽን ከዓ ኮመንት ተጽሒፍኩም ከዓ ጽቡቕ ደስ ምበለኒ ነይሩ። ሓቢርና ንዕበ፣ ሓቢርና ድማ ንምሃር። ምናልባት ከምዚ ይጠቕመና እዩ ዝበልናዮ ናይ ኮምፒውተር ትምህርቲ ሕጂ ጀሚርና ኣለና። ኣብ ዝመጽእ ድማ ብዛዕባ CPU እንታይ ማለት እዩ፣ ሃርድዌር፣ እዚ ሃርድ ዲስክ ድራይቭ እንታይ ማለት እዩ፣ SSD እንታይ ማለት እዩ፣ ራም ንባዕሉ እንታይ ማለት እዩ፣ ኣርባዕተ ሽፋት ማለት ራም ዝበሃል ዘሎ እንታይ እዩ፣ ሓንቲ ኮምፒውተር፣ ጥዕይቲ ኮምፒውተር ትበሃል ከመይ እያ ዝብሉ እውን ከምዚ ብዶሽ ክጠቕመና፣ ብዶሽ በቲ ሓደ ወገን ዶሽ ንማሃረሉ፣ በቲ ሓደ ወገን ትምህርቲ ንቐስመሉ ስለ ዝኾነ፣ ከምኡ ዓይነት ትምህርትታት ክነምፅእ ኢና። ዝተረፈ ግን ሰላም ቀንዩ፣ ኣብ ዘለኹም ሰላም ጥዕናን ይምነ። ተሰናይ።